ኣብ ህይወት ዓብይ ለውጢ ዝፈጥሩ ንኣሽቱ ነገራት እዮም። ሓርማዝ ኣጥቂዎ ዝሞተ ሰብ ትፈልጥ ዶ? ኣይትፈልጥን ኢኻ። ግን ብንእሽቶ ፃፀ ተነኺሶም ዝሞቱ ብዙሓት እዮም። ተናእሶ ዘለኻ ሰነፍ ባህሪ እንታይ ከም ዘኽስረካ እትፈልጥ ምስ ደንጉኻ እዩ። ኣብ ውሽጢ መዓልቲ ክገብሮ እየ ዝበልካዮ ከይገበርካ ናይ ቀጻሊ መዓልቲ ኣይትጀምር። እንተዘይኮይኑ ካብ ጽባሕ ትሰርቕ ኣለኻ። ንስንፍና እትሰሮ ብዕለቱ ኣባኻ ዝድለ ኩሉ ብምግባርካ እዩ። ሸለልተኛ ኣይትኹን። ጠቕመካ ነገር ድሕሪ ሕጂ ክገብሮ እየ ጽባሕ ክውድኦ እየ ኣይትበል። ማዕበል ክወስደካ ኩሉ እናስሓቐ እዩ። ስንፍና ብሓንቲ መዓልቲ ካብ ሰብ ንታሕቲ ኣይወርደካን እዩ። ብዕለቱ እትገብሮም ንኣሽቱ ውሳኔታት ስንፍና ግን ተኣኪቦም ጽባሕ ዋጋ ከኽፍሉኻ እዮም። ሽዑ ኣታዊኻ ክትሪኦ ከለኻ ይንእሰካ። እዚ ኣይግባኣንን እዩ ትብል። ንስራሕኻ ክትሪኦ ከለኻ ውፅኢት ዘይብሉ ትኸውን። ኣብ ምድሪ ንምብጻሕ ዕድለኛ ኣይኮንኩን ማለት እዩ ክትብል ድማ ትጅምር። ህይወትካ ድማ ኣድካሚት ትኸውን። ከምኡ ኢሉ ህይወትካ ዝብላሾ ንፀባሕ እትገድፎ ስራሕ እዩ። ምንም ፀገም ይብሉን ኢልካ ዝገደፍካዮ ንእሽቶ ልማድ ዘይጠቕሙ ንኣሽቱ ውሳኔታት እዮም። ሰነፍ ኣይትኹን፣ ሸለልተኛ እውን ኣይትኹን። እቲ ንእሽቶ ፃዕርኻ እዩ ነቲ ዓብዪ ውፅኢት ዘምፅእ። ዝኾነ ይኹን ነገር ዘፀግመካ ድማ ክሳብ እትጅምሮ እዩ። ብዙሕ ግዜ ንባዕልኻ ንምልዋጥ ክትብገስ ከለኻ ኣብ ፈለማ እትረኽቦ ስንፍናን ምምዛዕን እንተረሲዕኻዮ ድሓን እትደልዮ ኩሉ ካብ ምግባር ዝዓግተካ ነገር የለን። ሮኬት ናብ ህዋ ክኸይድ ከሎ መብዛሕትኡ ሓይሊ ዝውድእ ክሳብ ዝለዓል እዩ። ንሓይሊ ስሕበት ምድሪ ስዒሩ ብድንቂ ፍጥነት ናብ ላዕሊ ክድይብ ምስ ጀመረ ነቲ ፍጥነት ምዕቃብ ቀሊል እዩ። ትርእዮ ኣለኻ። ክትውድእ እንተደኣ ደሊኻ ክትጅምሮ ኣለካ። ንስኻ ግን ክትሕምብስ እንዳደለኻ ምጥሓል ግን ኣይትደልን። ክትልወጥ ትደሊ ግን ክትጅምር ኣይከኣልካ። ደቂስካ ኣምላኽ ይፈልጥ እዩ ኣይትበል። ካብ ዘይተንስኣኻ ኣምላኽ ዝፈልጦ ደቃሲ ምዃንካ እዩ። ኣይከኣለንን እዩ ኣይትበል። እቲ ስራሕ ንባዕሉ የንቅሓካ እዩ። መርፍእ ዘሕውየካ እናቁሰለ እዩ። እንታይ ከም እትሓስብ ኣይትፈልጥን። እናጠብጠብካ ተንስእ፣ እናኣንፀብረቕካ ድማ ስራሕካ ጀምሮ። ሽዑ እንተዘይተፃሕፈልካ እውን ታሪኽ ትሰርሕ ኣለኻ። ኣርከይ እንተዘይፈትኻ እውን እቲ ክትገብሮ ዝግብኣካ ተንስእ እሞ ግበሮ። ንስንፍናኻ ኩዓቶ እሞ ቅበሮ።